ግዜን ኣርበልኩም ኢና ጋር ነብሲ ዘይምቕባል ሓደ ካብቲ ክብርታት ናይ ሕብረተሰብና እዩ። ሎም ድማ ኣብ ክልተ ዝተፈላለየ ቦታታት ዝተገብረ ስነ ስርዓት ኣፈፃፅማ ስዒቡ ክቐርብ እዩ። ምክትታልኩም ብክብሪ ንዕድም። ኣበየ ኩርናዓት ዝዓለም ዝቕመጡ ሕብረተሰባት ከምቲ ብዙሖም ዝምብዝሑ ባህልን ልምድን እዮም ዝውንኑ። ናይ ገለ ዘገርምን ዘዋናውንን፣ ናይ ገለ ድማ እዚስ ብኻም ተረፎም እትብሎ ንጸላኢኻ እኳ ዘይትምነዮ ባህልን ወግዕን ኣለዎም። ሕብረተሰብ ኤርትራ እውን ካብ ካልእ ፍልይ ብዝበለ በብኸባቢኡ ዝውተር ኣብ ምክብባርን ምክእኣልን ኣብ ምትሕግጋዝን ምልውዋህን ዝተሰረተ ወግዕን ልምድን ዝውንን ሕብረተሰብ እዩ። ሓሊፉ ብስሳዕን ኣርሒቕካ ዘይምሕሳብን ዘይነበረ ባህሉ እኳ ይርአ እንተሃለወ ኪኖ ዓሌትን ሃይማኖትን ዝኸይድ ብሰንደቕ ሓንቲ ባንዴራን ሃገራዊነትን ዝጥመር ብሕልና ዝተኣስረ ጭዋ ባህሊ ስለ ዘለና እቲ ዝዓበየ ጸጋና እዩ። ንሎም እምበኣር ኣብ ዞባ ደቡብ ከተማ ድባርባን ኣብ ዞባ ጋሽባርካ ከተማ ጐልጅን ዝተዓዘብናዮ ነጸብራቕ ሕድገትን ዕግበት ሕልናን ዝኾነ ተግባር ኢና ከነቕርበልኩም። ዓሰር 8 ጥቅምቲ 2017 ኣባል ሓይልታት ምክልኻል ኤርትራ መራሕ መኪና ክብሮም ገብረ እግዚኣብሔር ህዝብን መንግስትን ዘሰኩሙ ሓላፍነት ንምትግባር ዓባይ መኪና መንግስቲ መሪሑ ካብ ኣስመራ ናብ ተሰነ ይኸይድ ነይሩ። መጀር ተስፎም ክኸብ ምስ ብፆት እውን ሓላፍነት ፀጥታ ተሰኪሙ ኣብ ኬላ መጎሎ ኣብ ስራሕ እንከሎ ብኣቶ ክብሮም ብእትምራሕ ዓባይ መኪና ተገጭዩ መስዋእቲ ገጢምዎ። ስድራ ቤት ፈጻሚ ሓደጋ ኣቶ ክብሮም ንስድራ ቤት መዋቲ ብግቡእ ድሕር ምጽንናዕ ጉዳዮም መዕለቢ ክገብርሉን ካብኦም ዝሕተት ጉባኣት ከማልኡን ናብ መንበር ቤት ስውእ ሜጀር ተስፎም ናብ ከተማ ድዋርባዮም ከይዶም ወለዲ ኣሕዋት ኣሓት እቲ ንሕና ናብዚ ናባኻትኩም መፂና ዘለና በቲ በዓና ዝተረኽበ በደል እቲ በደል ከዓኒ ናይ እግዚኣብሔር ምልፍ ኮይኑ እዩ ልኡኽ እግዚኣብሔር ከዓ ካብ መንገዲ ስለ ዘይምለስ ፍቓድ እግዚኣብሔር ካዓ ዝዓበየ ስለ ዝኾነ ኣብ በደል ኣብ ጌጋ ተዋዒሉ ብዝኾነ ኮይኑ ግን ብምሕረት ክትርኢና ምሕረት ክትቡና ፍቓድኩም ክትመልእ ናባኹም መፂና ኣለና። እቲ ዘሎ ውላድ ኩልኹምን ሓው ኩልኹምን እዩ። እቲ ዝኸደ ከዓ ውላድ ኩልናን ሓው ኩልናን እዩ። ስለዚ ንሕና ኣብ መንጎና ናብ መንጎኹምን ዕላሞኦም ሓደ ግን ኣብ መንጎ ስራሕ ከምዚ የጋጥም ስለ ዝኾነ ኣጋጢሚ እሞ ብዘጋጥመና መሰረት ዝሃብኩምና ሓላፍነት ክንስክም ፍቓድ ክንመልእ መፂና ኣለና። ፍቓድ ሃቡና። ቤተሰብ መዋቲ ሓውና ኣብ ሰማያት ምሕረት ክረክብ ስለ ንደሊ ምሕረት ጌርና ብምባል ንፈጻሚ ሓደጋ ኣቶ ክብሮም ቀታል ወዶም ዘይኮነ ውላዶም ምዃኑ ኣስሚሮም እዮም ጉዳዮም ብዕርቂ ዛዚሞም። ጣሓነ ዝሕየ ክነይ ክደፈሉ እዩ እዞም ካህናት ውዲኦሞት ዘረባ እዞም ኣሕዋት ኮፍ ኢሎም ዘለውእውን ንሕና ጌጋ ብጌጋ ክፍፀም ስለ ዘይኽእል እቶት ሓደ ግራት ፀባ ሓንቲ ላሕሚ ኢና። እዞም ሰባት እዚኦም ከዓነ ንፀላኢ ብሓደ መኪቶም ዝካየዱ ዝነበሩ እዎም ፀሎ ንሕና ብዘካ ፍቕሪ ፅልኢ ይብልናን ብሰላም ንሕና ክንፀንሕ ብሰላም ዓድኹም ክትኣት ብሰላም ክንራኸብ ከለና እዚ መዓልቲ እዚ ከምዚ ኢልና እንዳተሰሓቕና ክንራኸብ እንተዘይኮይኑ እንዳተፀወግና ክንዘራርብ ስለ ድላይ ዘይብልና እዚ ሕጂ ተገይሩ ዘሎ ናታትኩም እዚ ሕጂ ዝግበር ዘሎ ኣብ ዝገዛ ሳላ ናታትኩም በርከትን የበረን ንሕና ከዓ ብኣኻትኩም ምጉሳት ሕጉሳት ኢና። ካብቲ ፃተ ነፍሲ እትሕሽኩም ስጋ ኣብሎሚ ካብ በርከትን ካብ ፃዕርን ካብ መገድን ኣይተረፍኩምን። ሕጂ እቱ ዝመተ መንግስተ ሰማይ ዋርሶ ቶም ቆልዑ ከዓ ሓድጎ ዝፀብቐሉ ንሕና ብዘይካ ድምዒ ፅልኢ ይብልናን ንሕና ፅልኢ ፅንሐናን እዩ ፅልጎ ይብልና ፅልኢ ኣይነበረና። ሕጂ
مجد السلام تزيد كل خالد ندود نجارات يبلنا بالسلام ترى يا أخبرنا حواتي يا أخلو يبلو قلة صنها بع ممهران العبيت عدل نأكلت إسترابيتا لو معلت ثلاثة ورا عصر تغلت غلتاشان عصر شوعة أركي أمونا هرمتن تهرمتن زقبر نايزمر شماقلة رئيتن مودع توسانة استوها لعلى سلزوغانة نتشم قلنات استقبرة بوغن موتي زنبور شماقلة قداما يعقباقرقش تكا كفليت كالاي ولاب تسع سلاسة وندبرهان بوغن هرمتي تسفاي والداي ولد مكايل كالاي مناسي خدانة يبرزقي ماكلاي شماقلة دانيا مالتي سمر أب مكونن مولو بمولو صدرابت موتي محرط كم دقوبرو غيرم ألو مولو بمولو محرط قررائنا ألو وراتا قايش حكي ظلو معالتي طبو معالتي ناوعينا بروح قزاد ما تنحنا بروح صدرابيد ما تنحمنا ولا خمش ما قلل نسا أمبر بعلم يوم ودي أمو مولو محرط إلومنا ألو نخلنا محرط يكبرلنا تم دكنا ما بسلام عبيلنا كوران صدرابيت كوران سلزغنكم كور متن كور يخرج تاخن زبل زمار جاويت كوران سلزغنكم كم متن كورهم كور قال أوصيهم كمو نزقار زيد أجيمو إشايا سب سالا سان كل تنشون متن تايلو كور سب كور قال يوت أكور نجرات كا إسنا إسخاتكم نزقولو تزعويركم كور قال كم جم مريخن ريكم نابزب تمالال سنايو كواخاتكم زرخم نايو كبري كواخاتكم زرخم نايو نايب حكي صبوق أكاولان تزيكوينو خال أير أنام. نتسمعكم نجارو هيدكم نايب حق جن. إذا خمسة عام سلة كبري كواهم عيلك. نحنا خاء. بزي كواهم رغم نازلنا نحرتن سلامن. كير السعنا نزل عالم. يوم تولي دم دلوا هسانات. أما خلنا خن عبيهم. تبي حلفنا زسكم سلزغنة. بحق حلفنا نحنا خي زنقعنا خا نحنا. نزخبرك عالكم عكيم نحن نبر. لعز خونه ناجزي أبي الفات يخوننا كورات سترابيت محرات يكون نامو محرات كل جزية قواه ما يفعل الحنت أنا خبزي أتمنك حسيب الليل بلي بلي كل مسايت خرميم حاجينا من عاتمون قطامي كل الناس حدا جاي وقطامي وناي كل شيء زقطمي ام سرح زقطمه كايزي ام خال كم ام بلا اخي كونت افقر سبك قطمت له يزب موت يا ابسيحي تدب صحو موت كاني زوم صدرا حدا جام خو بمطن حدا جا ترديهم كمزي لهم نحيرنا قبل خلو ناي بحق انعنا عبت مرتي نعنا طراي دي كونس بحزبي ارفراوين تمرتي زي تغيروا زل لهم معلتي حجي انا حنت خلابوا زدلي نزوم صدرا بمولو نايت اسفالم صدرا زودي خيديو اي مصناني نحنا انا نركوا حجي خا نحنا عندنا نركب ن ابكمتي زغلصو اب زسبقن اب كال دخان ورياتن تساتا في بزي قال مخنيا نعيك عدوني تسفا قبر انا خاني تساتا فخون كما بو هنا خاني كلعل انت رخيبه حيزين انت سينا خا كتابع ابزغزا نخمالا لس تسفا قبر املاك يا حق زني قولك أبزوا قاش باركا كابزر كبا عمرات حوز كتماتات كوينا بحرشا مقواسن نقدن زنابرو بهيرات ساهو تقرنيا بداويتن تقرن بفقرن سنيتن زنوبر لابوتا أبزا حوز كتما سدرابيت أتو عالي محمودن أتو طعامة قبر ميكايلن بنبر تقولك كبا من ناز تقاسو من دا أطراي الفاليوم قربا بتخوينهم نلعلي عسر عامتات كم حان بسدرايم كنوبرو سانيحم
ብ14 ሕዳር ናይ 2017 ዘጋጥመ ፍጻመ ግን ንመላእ ተቐማጦ ተሓውስ ከተማ ብሓፈሻ ነዞም ከም ሓንቲ ስድራ ተጣሚሮም ዝፀንሑ ስድራ ቤታት ድማ ብፍላይ ዘሰንበደ ፍጻሜ ተኸሲጡ። እዚ ሞት ዘስዓበ ኣጋጣሚ ነዘን ሓንቲ ስድራ ተባሂለን ክፅውዓ ዝፀንሓ ስድራ ቤታት ናብ ቀታልን ተቐብታልን ቀይሩ እቲ ንነዊሕ ዓመታት ዝሃነፆ ድልዱል ዝምድና ናብ ሓደጋ ዘውድቕ መሰለ። ኣቶ ጣዕመ ገብረ ሚካኤል ካብ ነዊሕ ግዜ ጀሚሮም ኣብ ዞባ ጋሽ ባርካ ብሕርሻ ክነባበሩ ዝፀንሑ ኮይኖም ተመሪዖም ደቆም ደቂ ደቆም ክርእዩ ዝበቕዑ ወዲ 80 ዓመት ኣቦዮም። እዞም ብህዝቢ ጐልጅ ፍሉጥን ለባምን ዝነበሩ ኣቦ ኣብ ዝተጠቕሰ ዕለት ኣብ እንዳኣቶ ዓሊ ማሓሙድ ንዘጋጠመ ዕግርግርን ባእስን ንምህዳእን ኩነታት ንምፍላጥን እዮም ካብ ቤቶም ዝወፁ። ኣብ ርጉ ኣእምሮ ዘይነበረ ኣብ 20ታት ዕድመ ዝርከብ ዓብደላ ዓሊ ናብ ኣሕዋቱን ኣዲኡን ከዋጣውጣ ዝፀንሐ ካራ መዕለቢኣ ናብቶም ነገር ከረጋግኡ ዝመፁ ኣቶ ጣዕሚ ኣበለሞ መፈፀምታ ሂወቶም ኮነ። እቲ ሓደጋ ንኽልቲኦም ስድራ ዓቕኑ ዘይፈላለሓዘን እዩ ኣስዕብሎም። ምኽንያቱ ፈጻሚ ሓደጋ ፍረ ክልቲኦም ስድራ፣ ሞዋቲ ድማ ወላዲ ክልቲኦም ስድራ ስለ ዝኾኑ። ይኹን እምበር ወግዒ ንምልባስ ስድራ ፈጻሚ ሓደጋ ዓበይቲ ዓዲ ናይ ቀረባ ኣዝማድን መራሕቲ ሃይማኖትና ኸቲሎም ካብኦም ዝሕተት ክፍጹም እዮም ናብ ስድራ መዋቲ ኣምሪሖም። ኣይ እንቲ እግዚኣብሔር ክቡራት እንዳባን እንዳናን ኣብዛ ቅድሜና ዘለኹም ስድራ ጣዕሚ ዝግ ንሕና ስድራ ዓለ መሓሙድ በዛ ወገና መፅእና ዘሎና ዓገብ ዲያብሎስ ስርሑ ዋዲኻ ኣብ ኩሉ ደስሕተካ ስሒትና ተጋጊና ሕማቕ ምዕልቲ ብዕሉ ትውላድ ካባና ካብ ኩሎም ዞም ኣብዚኣ ዘለና ጣዕሚዝ ግን ዓብደላ ንቀራርቡ ሓፉ ዝዕበዮ ውላድ እዩ። ዲያብሎስ ግን ስርሑ ንሱ ስለ ዝኾነ ኣብዚ ሕማቕ ምዕልቲ ብዕልዎ ሕማቕ ስለ ዝበደልና ቕሬታ ንሓትት ደድሕርኡ ኣስዒበ ክብሎ ዝደሊ ወዲ ሰብ ክቡር እዩ። ክቡራት ነቢያት ወሊዶምና ዘድሕሪ ነቢያት ሃባርያት ዘድሕሪ ሃባርያት ካህናት ሕጊ ፅንሐምልና ሕጊ እንዳባ ክብረት እዩ። ክብረት ንወዲ ሰብ ክንፍፅም ክብረት ናይ ወዲ ሰብ ክንምልእ ከምቲ ሕጊ እንዳባ ከምቲ እግዚኣብሄር ዝቕበሎን ንስኹም ትፈትውዎን ንሕና በደልና ክንስከም በደልና ከተሰከሙና እቲ በደልና ካብኣኹም ተወሲኑ ብዝባና ክንስከሞ መፅእና ኣሎና። ልክዕ ዩ ኣቕሽቲ ለባማት ካህናት ጀጋኑ ዝኾንኩም ዓበይቲ ዓዲ ተኣኪቡ ሕማቕ ተረኺቡ ቀዳምነት ፅንዓት ይሃብኩም ንብል ካብኡ ዝተሪፈ ምክንያቱ ዝኾነ ሕማቕ እዩ ከም ዝበልዎ ኣቶ ጣዕመ ኣብ ከምዚ ዓይነት ሞት ካኣትዉ ከይኮነስ ወላዲ ኮይኖም ኣመርዒዮም ከፋኑ እዩ ዝነበረ እሞ ናይ ረቢ ግን እቲ ድላዩ ሓሳባት ተገይሩ እቲ ተፅሓፈ ስለ ዝኾነ እቲ ፅሑፍ ክምለስ ስለ ዘይክእል ተገይሩ እዩ። እቲ ሰከምና ፈሊጥና ክንከይድ ምክንያቱ ካባኻትኩም ተወሊድና ካባና ተወሊድኩም ስለ ዝኾነ እቲ ሰከም ንኩልና ስለ ዝኾነ ሰከምና ክተፍልጡና የቐንየልና ንሕና ኢና እዚኣ ኢና መፂናኩም ዘሎና። ስድራ ቤት ኣቶ ጣዕሚ ብወገኖም ብኸብረት ብምምፅኦም ብምምስጋን ካብ ስድራ ፈጻሚ ሓደጋ ዝቕበልዎ ዝኾነ ይኹን ነገር ከምዘ የለ ብምሕባር ነቲ ዝፀንሐ ዝምድና ቐድሞም ዝያዳ ዘትርር ግብረ መልሲ ሃብዎም። ጋር ነብሲ ምቕባል ቅድሚ ሕጂ ኣባና ኣይነበረን ብሕጂ እውን ክህሉ ኣይኮነን ብምባል ከዓ እዚ ፍጻሜ ወዝቢ ዘጋጠመ እምበር ኮነል ካብ ዘይምዃኑ ካብ ስድራ ፈጻሚ ሓደጋ ዝኾነ ይኹን ቅሬታ ከም ዘይብሎም ካብ ዝተፈላለየ ኩርናዓት ብዝመፁ ዓበይቲ ዓድን ኣዝማድን መራሕቲ ሃይማኖትን ተሰንዮም መለሱሎም። ከምዚ ዝመሰለ መን ደይረኽቦ እዩ ታሞት እኮ ኩሉ ግዜ ብዝባና ኣላ እንተብኻራ ድኡ ተብጥይት ድዩ ተብውሕጅ ድዩ እንተብ ሳህራ ድዩ ንሕና ኤርትራውያን እሲ ኩሉ ግዜ ንሪኦ ኣለና ቶሞት ዝበሃል ነገር ከምዚ ኢልና እውን ነገርና ንፈትሐ ይፀናሕናን ኣብ መግዛእቲ ከለና ሲ ከምዚ ኢልና ሲ ሓዚና ሓዘና ንገልፅ ኣይንበርናን ብዙሕ እኮት ብዙሕ መከራ ኢና ኣሕሊፍና እዚ ሓደ ዓብዪ ፀጋ እዩ ዝኾነ ኮይኑ ጣዕመ ይኹን ዳኣ እምበር
አምላክ በታዝ ፈቀዳ ማይቱ በብዝ ፈቀደ ኢናን መውት እጂ ከዓ ንስኻቱን ከዓ እግዚአብሔር ይሃብኩም ካብ መጀመሪያ መተት ሕሽኩም ስጋፍ ይይ አብ ሐዘና አይተፈልኹምን በገንዘብኩም ይሁን ልዕሊ 30 ሺህ ዝኸውን ንብረት አጥፊኹም ኾም ዝገዛ ከመስገናይን ሐልፍን ስድራውን ተሓጉሸማ ዝኾነ ኮይኑ ዘዘረባዚ ኣግን ናይ ኩልና ፈተውትን ናይ ኩልና ስድራ ቤትን እያ ንሕና ከዓ እግዚአብሔር ይሃበልና ተደብሽና ኢና እቲ ዝደበስኩምና እኹል እዩ ናፃ ኢልና ኣለና እዚ ከምዚ ኢልና ምምፃእ ናይ ኤርትራውያን ጠባይ እዩ ካብ ቀደም ትሒዙ ዝነበረ ሎም ከዓ ሓድሹ መፅኡ ማለት እዩ ካብቲ ናይ ቀደም ይሓጉሰና ንሕና ከዓ ቀተላ ይኹን መዋታ ይኹን ኣሕዋት እዮም እቲ ርክብና እቲ ሕውነትና መልሹ ደልዲሉ ናብ ቆልኡ ክሓልፍ ኢና ንደሊ እምበር ካብኡ ንደልዮ ነገር የለን ተደቢስና ኢና ይቐኒየልና ጥራይ ቅዱስ ንቅዱሳን እየ ገብእዎ ቅዱስ ሰብኣይ ሰብኣይ እዚ እዚ ፍቕሪ እዚ እዚ ትምህርቲ ሓደ መንፈሳዊ ሰብ ምዃኑ ብዝሎም ንሪዮ ኣሎና ምስቶም ተፈጥሩ ምስኦም ምስቶም ኣካላትናና ኣካላትና ከለዎም ምዝ ቅዱስ እዚ ተፈጢርኩም ቅዱስ ስራሕ ሰሪሕኩም ንመንግስትን ህዝብን ዝሓጉስ መሰረት ፅርግያ ኣውፅኢኩም እዚ ከዓ እንታይ ማለት ተፈጥሮ ባህርያቶም ዝብሎ ፀንሐ ኮይና ሰዓቱ ኣኺላ ዝገይር ወሲድዎ ዝብሉ እሙናት ክርስትያን ምዃንኩም ሎማ ፈሊጥና ኣዕሊልና ንዘዕልሉ ክንበይና ንዕኡ መንግስቲ ሰማይ ንዓና ናኹም ንእኽለማይ ፍቕሪ ኣይኽልኣና በዚያ ኣይትምም ህቱ ኣድሓነየና ህቱ በጃ ምን ገብኣ ምን ካልእ ድሓናሕና ወምን ሳልስ ድሓልና ወምን ራቢዕ ድሓና ድሓናዩ ረከብና ኦል ሰልፍ ማዕና ግላ ኣርዋሓቱ እንደ በጃ ግልና ሰላም ህብየና ግና እበርሑልየጠ ወዳያ ሰላም ሓተ እብየ ጣዕሚ ህብየናታ ለበይ ዓለን ንሕና ንሲ ሽሙ እዩ ክልተ ገዛ ዝበሃል እምበር ሓንቲ ስድራ ቤት እዩ ሓዘና ኾነ ዋላ ሓጎስናስ ብሓንሳብ ኢና ንሕልፍ ማለት እዩ ምክንያቱ ኣነ ንኣምናይቲ ካባይ ብኽሪ ኣነ ተመርዐየ ብሄረ ሙስልምና እሶም እዮም ዝብልዎም ብሄረ ክርስትና ከዓ ኣባና ይኹን ማለት እዩ ልክዕ ንሶም ከዓ ክመርዑ ከለዉ ብሄረ ክርስትና ናቶም ኣጋይሽ ንሕና ንቕበሎም ብሄረ ምስልምና ከዓ እሶም ይቕበሎም ስለዚ ሓደ ገዛ እዩ ዋላ ሓንቲ ብሕቕና ሓደ ስራሕና ሓደ ኩሉ እቲ ስድራ ቤታዊ ፋሽሚ ማለት እዩ ኣጋጣሚ እቲ ፍፃሜ ተወዲኡ ፀኒሐኒ ናይ ደቃይቕ እዩ ጉዳይ ነይሩ ኣጋጣሚ ኮይኑ እቲ ቆልዓ ኣዲኡን ኣሕዋቱን ካሃርም ኢሉ ገልጣዕታዕ ምስ በለ ዝገብሮ ሃብቲ ብምሉእ እዩ ተኣኪቡ ፋዘር ከዓ ኣብዚ ኣብ ገዛ ደቂሱ ስለ ዝፀንሐ እንታይ ደኣ ነቢዓል እንታይ ኣጋጢሞም ኢሉ ምስ ከደ ፀልማ ስለ ዝነበረ ከይረኣየነ ሃሪሞ ማለት እዩ እቲ ቆልዓ ከዓ ምርኡ ስሒቱ ስለ ዝነበረ እንተዘይኮይኑ ኣቕሙ ምርኡ ዘሎ ሰብ ነብኡ ነዲኡን ክቐትል ኢልካ ኣይሕሰብን እዩ ግን ናይ መስቲ ክኾን ይኽእል ብተፈላለየ ፀገማት ምርኡ ስሒቱ ስለ ዝነበረ እቲ ፍፃሜ ክፍፅሞ ኽኢሉ ማለት እዩ ሕድገት ማዕረቲ ዝተሓድገሉ ነቲ ዝሓደገ እውን ብፍታን ውሽጫዊ ሰላምን ዘስፍን ክሰዓብ ዝግብኦ ኣብ ሃገርና ካብ ግዜ ናብ ግዜ ልሙድ እናኾነ ዝመፅእ ዘሎ ሰናይ ተግባር ኮይኑ ኩሉ ዜጋ ክስዕቦ ይግባእ።